ሃይ፣ ኢምፖርታንት ኣይነበረትን እታ ቴሌፎን። ኤኒወይ፣ ብዛዕባ ከመይ ጌርናሲ ንነብስና ክንፈልጥ፣ ሳልሳይ ዓይንና ክኽፈት፣ እንታይ እንታይ ይሕግዘና እንዲ ነይሩ? ጽቡቕ ምብላዕ፣ ጽቡቕ ምድቃስ፣ ኣብ ርእሲኡ ከዓኒ ድሕን ዘሕርቐካ ነገራት ኣሎ፣ ክትርሕቕ ክትክእል ኣለካ ካብኡ። ዲል ትገብሮ ትፍትን፣ ዲል ክትገብሮ ድሕን ኣይትፍትንን፣ ወይ ከዓ ተጽንዖ እንታይ ዓይነት ቫይብሬሽን እዩ ንዓኻ ታሕቲ ዝገብረካ ድዩ ዋላ ላዕሊ ዝገብረካ? ጥቕሚ ኣለዎ ድዩ? ኣርጊዩ ድሕን ኮይኑ ዋላ ድሕን ከምዚ ሕሜታ ድዩ? ኣነ ሕሜታ እዩ ኣይፈልጦን እንታይ ምዃኑ ከማን ሕሜታ። ኣጋጣሚ እቲ ናተይ ኣተዓባብያ ዋላ እቲ ዝነበረኒ እና ካብ ዓዲ ንዓዲ ገለ ስለ ንኸይነበርና ከምኡታት ኣይለመድኩም፣ ምሕዝ ብዙሓት የብለይን። እሱ ብዙሕ ነገር እቲ ናትካ ኣተዓባብያ ይሕግዘካ ኤኒወይ። ሶ ድሕን ናይ ሕሜት ናይ ገለመለ ገለመለ ዋላ ከማነይስ ድሕን ከምኡ ኾንካ ኩሉ ግዜ ኔርካ ምስ ሓበሻ ትሓሚ፣ ጽቡቕ እዩ ሕሜት፣ ግን ኣይሕግዘካን እዩ፣ ጥቕሚ የብሉን። ኦኬ፣ ሶ ዋላ ብዝከኣለካ መጠን ሕጂ ንኣብነት ዓመት፣ ኦኬ፣ ንዓመት ዝኸውን ነብስኻ ንኽትፈልጥ፣ ጥራሕ ስራሕካ ገዛኻ ውሕዳት ሰባት ከዓኒ ፈሊኻ ዘየድኸሙኻ ትቀርብ ማለት እዩ። ኣብ ሰሙን ከዓ ሕጂ ንኣብነት፣ ኣነ ሰሙን ሙሉእ ናተይ ዳየት ቨሪ ስትሪክት እዩ። ዊኬንድ እየ ድሌተይ ኢዚ ዝኸውን። ሶ ሓደ መዓልቲ ከማነይ ካብታ ሰሙን ድሕን ደይተዛረብካ ማለት ዕፅው ኢልካ ይዛረብ ናይ ገለመለ ዘይኮነሲ ኤነርጂኻ ሴፍ ትገብሮ። ኦኬ፣ ሕጂ ንኣብነት ድሕን እዚ ኣነ ዝዛረቦ ዘሎ ሕጂ ከምዛት ኣይትዛረብን ማለት እዩ። ኳየት ትኸውን። ሕጂ ኣነ ንጓለይ እብላ እየ፣ ደድልያ እዛረባ እየ። ሕጂ ግን ትፈልጥ እያ፣ ኣነ ኳየ ዝኾነሉ ሰዓታት ስትሪክት ሰብ ትፈልጦ ስለ ዝኾነት ብዙሕ ኣይተብለንን እያ። ብዙሕ ክዛረባ ገለምታት ኣይትጽበየንን እያ። ሶ ነቲ ዘሎ ምሳኺ ፓርትነር ድዩ ደቅኻ ድዮም፣ "Mommy is going to fast." ኦኬ፣ ፋስት ድሕን ኮይና ምሽ ብልዑ ኢሎም ኣይብሎን። ሕጂ ናይ ዘረባ ፋስት ማለት እዩ። ክትዛረብ ትኽእል እያ፣ ድሓን ሓዲርኩም፣ ከመይ ሓዲርኩም በሉ፣ ምግብኹም ከይትርስዑ፣ ወላ ገለ ገለ ክትብል ትኽእል ኢኻ። ግን ዝኾነ ነገር ድሕን ተረኺቡ ንኣብነት ኣርጊዩ ክትገብር የብልካን። ረዚስት ክትገብር የብልካን። ምስ ኦኬ፣ ሽግር ኣይኮነን። ሓደ ነገር ድሕን ኮይኑ፣ ኮይኑ እዩ። ወላ ሓንቲ ትገብሮ ነገር የለን። ያ? ሶ እንታይ ደኣ ክትገብር ኣለካ? ይምክን ንጽባሒቱ ዲል ኣይትገብሮን ሓሊፉ እዩ። ምክንያቱ ኣብ ፕረዘንት ክትነብር ክትክእል ኣለካ። ሶ እታ መዓልቲ፣ ጽቡቕ መዓልቲ ሽዑ ዋላ ነብስኻ ድቆናጥወካ እዩ ትፈልጦ። ኣበይ እንታይ ቆንጥወካ፣ ኣበይ እንታይ ሽቅሽቅ ይብለካ፣ ኣብ ምንታይ ቃንዛ ኣሎ፣ ኣብ ምንታይ ትራብ ኣሎ። The more ነብስኻ ትፈልጥ፣ ኦኬ፣ ብዙሕ ዓይነት ሕማማት መጽእ እዩ። ኦ፣ ባይ ባይ።